ዘይምልላይ ምሓሸና፣ ጓኖት ምዃን ከም ቀደምና። ንገዛና ሓንቲ ውላዶም እየ። በዚ ምኽንያት ገዛና ፍሉይ ፍቕሪ እዮም ዘርእዩኒ። ወለደይ ዝደለኽዎ ነገራት ምስ ዝሓቶም፣ ዋላ እንዳ ሰይጣን ኣትዮም እዮም ዘቕርቡለይ። ብሕንቃቐ ስለ ዝዓበኹ ድማ ኣዝየ ሕጉስቲ እየ። ኣብዚ ዕድመ እዚ ኮይነ ምስ ብዙሓት ደቂ ተባዕትዮ ተፋሊጠ እየ። ናይ ሕሶት ፍቕሪ ሒዙኒ ናብ ዘይምልከተኒ መዋጥር ኣትየ እየ። ንገዛና እንዳ መሓዛይ ሓዲረ፣ እንዳ ኣነሓጎይ ሓዲረ ኢለ እናሓሰኹ ፈቖዶ ባራት ሓዲረ እየ። ክብረይ ግን ኣሕሊፈ ኣይሃብኩን። ከምቲ ቅድም ኢለ ዝሓበርኩኹም፣ ገዛና ብሕንቃቐ ስለ ዘዕበዩኒ፣ ሓንቲ ነገር እንተ ደኣ ተዛሪቦምኒ፣ ቀልጢፈ እየ ዝኹሪ። ሓደ ሓደ ግዘ ክሳዕ ነብሰይ ከጥፍእ እየ ኢለ የፈራርሖም። በዚ ምኽንያት እዚ ዝደለኹ ንግበር፣ ናብ ዝደለኹ ንኺድ፣ ክጓየቑኒ፣ ክኹርዩለይ ይስከፉኒ እዮም። ባባ ከምዚ ዓይነት ነገራት ምስ ዝበዝሖ፣ ምንም በሊሕ ነገር ከይቕመጥ፣ ዝብላዕ ዘበለ ኩሉ ይውጻእ ኢሉ ኣብ መደቀሲ ክፍለይ ንሓደ መዓልቲ ሙሉእ እውን ዓጺኒ ይውዕል። ሕማቕ ውሳነ ከይውስን ስለ ዝፈርሕ ከኣ፣ ምስ ከፈተኒ መሊሱ የቀባጥረለይ። ንዓኺ ክጥዕመኪ እኮ ኢና ከምዚ ንገብር እዛ ጓለይ ይብለኒ። ኣቦይ ብተደጋጋሚ ንኽስምዐኒ ገይሩ ይነግረኒ፣ ግን ኣነ ኣይሰምዖን። እቲ ዘረባታቱ ኣየስተውዕለሉን። ድሕሪ 10 ደቓይቕ እቲ ዝተኣሰርኩሉ፣ እቲ ዝተመኸርክዎ ረሲዐ ናብ ካሊእ ዕብዳነ እየ ዝምለስ። ምስ ዮናታን ኣብ መወዳእታ 21 ዓመተይ ኢና ብማሕበራዊ ሚድያ ኣቢልና ዝተላለና። ወግዒ ጀሚርና። ብዙሕ ነገራት ኣውጊዕና። ኣብ ሃገረ ጀርመን ከም ዝነብር ኣውጊዑኒ። መዓልታዊ ምውጋዕና ቀጺሉ፣ ሃንደበት ግን ካብቲ ናይ ሓሶት ፍቕሪ ወጺአ፣ ናብቲ ናይ ብልቢ ዘሎ ፍቕሪ ኣትየ። ንዮናታን ዘፍቀርክዎ ኮይኑ ክስምዐኒ ጀሚሩ፣ ግን ኣይነገርክዎን። ከም ዘፍቅሮ ግና ብዝተፈላለየ መንገዲ እየ ክፈልጥ ገይሩኒ። መዓልታዊ ምድውዋል ተጀሚሩ። ሕልፍ ሓሊፍና ምሸት ሰዓት 4 ጀሚርና፣ ሰብ ናብ ስርሑ ክወፍር ከሎ፣ ንግሆ ደሓን ሕደሪ፣ ደሓን ሕደር ተበሃሂልና ኢና እንዓጽዎ። ኣብዚ ሰዓት እዚ ገዛና ምቅይያር ባህርያተይ ልዕሊ መጠን ገሪምዎም እዩ ዘሎ። ኣብ ገዛ ምውዓለይ ካሊእ ታሪክ ኮይንዎም፣ ሕልፍ ሓሊፍዋ ማማ፣ ናይ ደሓን ደኣ ሓሚምኪ ዲኺ ደገ ምውጻእ እውን ገዲፍክዮ ክሳዕ ትብለኒ እየ ኮይነ። ምስ ዮናታን ግና ፍቕራዊ ወግዕና ቀጺሉ፣ ብዛዕባ ብዙሕ ጉዳያት ኣውጊዕና። ቤተሰብ ዝበሃል ከም ዘይብሉ፣ ካብ መጀመርትኡ እውን ከም ዘይፈልጦም፣ ኣብ ጀርመን ንብዙሕ ዓማውቲ ምስ ጓል እትበሃል ፍጥረት ከይቀረበ ከም ዝጸንሐ፣ ናይ መጀመርትኡ ምዃነይ ብደንቢ ኣውጊዑኒ። ኣነ እውን ኩነታት ገዛና ኩሉ ኣውጊዐዮ። ልዕሊ እዚ ማዕዶ ንማዕዶ ኮይንና ክንጸንሕ ስለ ዝኸብድ፣ ኣነ ንገዛና ነጊረ፣ ቤተሰብን ስድራን ስለ ዘይብሉ፣ ሽማግለ ከይሰደደ ክንምርዖ ምውሳነይ ነገርክዎም። ንገዛና ካሊእ ሕማም ወሲኸሎም። ባባ ዓቢዱ፣ መን ወዲ መን ዘይፍለጥ እንታይ ስኢነ ኢልኪ ኢኺ ትምርዓውዮ ኢሉ ገዛ ብሓንቲ እግራ ጠጠው ኣቢልዋ። በቃ ወሲነ እየ፣ ኣነ እኽልቲ ጓል እየ፣ ብውሳነይ ድማ እርግጸኛ እየ። ስለዚ ወዲኤ እየ በልክዎ። ባባ ግና ኣይከኣለን። ንስኺ ዶ ኣቕሓ ኢኺ ካብ ጋልኡ ተገዚእኺ ዝመጻኺ? እንታይ ማለት እዩ? ንቡር ዘይብሉ ብዘይ ሽማግለ መርዓኸ? ኣይ እንተኢልኪ ኸኣ ካብ ገዛ ሰላሕ ኢልኪ ትወጺ በለኒ። እሞ ሕራይ፣ ንስኻ ንሱ ካብ ኮነ ውሳነኻ፣ ነዚ ወዲ እዚ ስኢነ ክነብር ስለ ዘይደሊ፣ ህይወተይ ከምታ ንስኻ ዘምጻኻያ ውሰዳ ባዕልኻ በልክዎ። ባባ ሕዚ ልዕሊ ዓቕሙ ስለ ዝኾንክዎ ተረዲኤ በቃ ፈሪሑ። ብሰንኩ ሓደ ነገር ከይከውን እሞ ዘልኣለሙ ብነስሓ ከየሕልፎ ፈሪሑ። ሕራይ እሞ ጽባሕ ንግሆ ምስ ከፍአኪ ስለ ትጠዓስሉ ዝደለኽዮ ግበሪ በለኒ። ንዮናታን ባባ ፍቓደኛ ከም ዝኾነ ነጊረዮ። ዮናታን ብጣዕሚ ተሓጒሱ። ድሕሪ ሰሙን ናብ ዓዲ መጺኡ ኣብ ሆቴል እውን ኣይዓረፈን። ንገዛና እየ ሒዘዮ ኸይደ። ባባ ዋላ ኩሎም ገዛና ሕጉሳት ኣይነበሩን። ግና ኣነ ብዝውስኖ ውሳነ ናብ ነስሓ ክኣትዉ ስለ ዘይደለዩ ንዮናታን ተቐቢሎምዎ እዮም። ካብ ዮናታን ብዙሓት ህያባት ተጸብየ ነይረ እየ። ይኹን ደኣ እምበር ዋላ ሓንቲ ህያብ ከይሓዘ እዩ መጺኡ። ኣነ እውን ምምጽኡ ጥራሕ ንዓይ ዝዓበየ ህያብ ምዃኑ ስለ ዝኣመንኩ ቂር ኣይበለንን። ብሓደ ንበይንና ክፍሊ መደቀሲ ተፈሊልና ን3 ወርሒ ዝኣክል ብሓደ ኢና ጸኒሕና። ቀለበት ድሕሪ ምእሳርና ፍቕርና ዛይዱ። ብዙሓት ታሪካዊ ቦታታት ብሓደ ኸይድና ኢና። ብዙሕ ነገራት ኣብ ውሽጢ 3 ወርሒ ጥራሕ ኣሕሊፍናዮ ኢና። ዮናታን ዓለም ኣርእዩኒ ተሓጒሰ። መኸየዲ ሰዓቱ በጺሑ ክምለስ ምዃኑ ምስ ፈለጥኩ ፍቕረይ ናብ ሻቕሎት ተቐይሩ። ምስ ተመለሰ ካልኦት ከይወስዳለይ ፈሪሐ። ፍቕረይ ብዘይ ስስዐ ክህቦ ቀጺለ። መዓልቱ በጺሑ ተፈላሊና። ዮናታን ናብ ጀርመን ከይዱ። ድሕሪ ክልተ መዓልቲ ግን ደዊሉለይ። ናይ ኣየር ትኬት ክቖርጽ ኢሉ 2500 ብር ከም ዝጎደሎ ሓደ መዓልቲ ሂቡኒ ዝነበረ ቅርሺ ክመልሰሉ ሓቲቱኒ። እቲ ዝበለኒ ቅርሺ ሰዲደሉ። ብውሽጠይ ግና ተደናጊረ እየ ዘለኹ። ብኸመይ ቅርሺ ክጎሉ ክኢሉ? እሺ ምጉዳልስ ይጉደሎ። ንምንታይከ እተን ዘይረብሓ 2500 ቅርሺ ኣብ ክንዲ መልእለይ መልስለይ ኢሉ ኢለ ቁሩብ ብውሽጠይ ከሰላስል ጀሚረ። ግን ከኣ እቲ ፍቕረይ ዝያዳ ስለ ዝነበረ ነቲ ጉዳይ ኣቕልቦ ኣይሃብኩሉን። ዮናታን ንጀርመን ከም ዝኣተወ ምስ ሓበረኒ ብድሕሪኡ ደሃዩ ኣጥፊኡ ስኢነዮ። ደዊለሉ ስልኩ ኣየልዕልን። ብቴሌግራም፣ ብፌስቡክ ኮታስ ብኹሉ መራኸቢና ብሎክ ገይሩኒ። ጸኒሑ ድሕሪ ዝተወሰነ ግዘ ግን ብስልኩ እውን ብሎክ እዩ ገይሩኒ። ተጨኒቐ። ኣብ መንጎ ድማ ገዛና ኢልና ነይርና ድላዩ ምስ ረኸበ ክሒዱኪ ዝብል ዘረባታት ምስ ኣምጹለይ ዘረብኦም ክጽመሞ ኣይከኣልኩን ነይረ። ናይ መወዳእታ መማረጺ ዝነበረኒ ሓደ ዝፈልጦ ዓርኪ ዮናታን ነይሩ። ደዊለሉ ንምንታይ እዩ ጠፊኡ? እንታይ እየ ገይረዮ? ንምንታይ ብሎክ ገይሩኒ? ኢለዮ። ዓርኩ ኣነ እኮ ምሳኺ ዝውድእ መሲሉኒ ስቕ ክብል እየ መሪጸ ነይረ። ሕዚ ግን ክትፈልጥዮ ዝግባእ ሓቂ ኣሎ እዩ። ዮናታን ኣብ ዓዱ በዓል ሓዳርን ኣቦ ሰለስተ ቆልዑትን እዩ። ወረቐት ሓዳሩ ኣይቀደደን። ክሳዕ ሕዚ ምስ ሓዳሩ እዩ ዘሎ። ንዓይ ንምሓዝኡ ግና ከም ዝተፋትሐ ይነግረኒ ስለ ዝነበረ እየ ኣሚነዮ ስቕ ኢለ። ሕዚ ግን በዓልቲ ገዝኡ ደቃ ሒዛ ድሕሪ ወርሒ ናብዚ ናብ ጀርመን ክትመጽእ ምዃና ምስ ሰማዕኹ እየ ንዓኺ ዝነግረኪ ዘለኹ በለኒ። ኣይከኣልኩን። እንታይ ዶ ገይረዮ እየ? ኣብ ምንታይ ዶ በጺሐ እየ? ስድርኡ ዶ በዲለ እየ? ክሳዕ ክንድዚ ንዓይ ንምንታይ ኢለ? ክሳዕ ናይ ኣእምሮ ጸገም በጺሑኒ። ምስ መን እንታይ ከም ዝዛረብ እውን ዘይፈልጠሉ እዋን ነይሩ። ድሕሪ ናይ ወለደይ ሓገዝን ናይ ሓኻይም ሓገዝን ግን ጥዕናይ ደሓን ኮይነ። ተላሊና እንታይ ረኺብና? ዘይምልላይ ምሓሸና። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።